ሰላም ዝኸበርኩም ተኸታተልቲ መደባት ኮምሽታቶ ዩቲዩብ ኣርጀንቲናዊ ሊዮነል መሲ ንኽልተ ዓመታት ምስ ፒኤስጂ ክጻወት ውዕል ከም ዝኸተመ ኣብዚ እዋን ኣብ ማዕከና ዜና ስፖርት ኤሮጳ እቲ ዛዕብያ ኣርእስቲ ኮይኑ ዘሎ እዚ ብሉፅን ሽዱሽተ ግዜ ሽልማት ባሎን ዲኦር ዝዓተረን ኣጥቃዓ ግን ብኸመይ ኣገባብ ኣብ ፒኤስጂ ክስለፍ ምስ ነይማር ኢምባፐን ካልኦት ተጻወቲ ዝህልዎ ውህደትን ከመይ ይክኸውን ማውሪሲዮ ፖቾቲኖ ነዚ ብርቂ ኣጥቃዓይ ብዝግባእ ከም መሓደርን ክጥቀመሉን ዘኽእል ዓቕምን ተመክሮን ኣለዎ ዶም ፒኤስጂ ካብ ምስጋር ዝከኸብ ተፃወታይ ክትከስቦ እትኽእል ነገራት እንታይ እዩ ዝብልን ካልእን ሕቶታት ብብዝሒ ይለዓላሎም በሉ ዝኸበርኩም ተኸታተልቲ ኮምሽታቶ ዩቲዩብ ኣብ ናይ ሎሚ ናይ ትንታነ መደብና ነዚ ሕቶታትን መሰልቱን ብስፍሓት ክንድህስስ ኢና ንክትታልኩም ከም ወትሩ ብኽብሪ ዕድም ኣብ ኩዕሶ እግሪ ዓለም ንሜሰን ሮናልዶን ክፈላለዩ ካብ ዝፀንሐ ዝዓበየ ኩርናዓት ሮናልዶም ክሳብ ዚ እዋን ኣብ 4 ጋንታታት ዝተፈተነ ውፅኢታዊ ተፃወታይ ምዃኑ ከረጋግፅን ከሎም ሜሲ 21 ዓመታት ንባርሴሎና ጥራይ ክውክል ፀኒሖም ስለዚ ሜስን ናይ ካልእ ጋንታ ሓድሽ ብድሆ ናብዚ ቅድሚያት እዚ ንፈለማ እዋን ጎፍ ክበሃሉ እዮም ማለት እዩ ኣርጀንቲናዊ ሜሲ ኣብዚ እዋን ኣብ መበል 34 ዓመቱ ዝርከብ ተፃዋታይ ስለዝኾነ ከምቲ ፈለማ ንባርሴሎና ክውክልን ከሎም ንዓለም ዝጋበዛ እፁበ ድንቂ ዝኾነ ብቕዓቱ ኣብ ፒኤስጂ ከርእየና ይኽእል እዩ ዝብል ገምጋም ክህልዎ ኣይክእልን ከምቲ ዝበሃል ዘሎ እንተ ኮይኑ ፒኤስጂ ነዛ ኣጥቃዓይ ንዓመት ክሳብ 35 ሚልዮን ፓውንድ ክትከፍሉ እያ ኣብዛ ጋንታ ልዕሊ ሜሲ ዝኽፈል ድማ ወዲ 29 ዓመት ነይማር ጥራይ ይኸውን ፒኤስጂ ክንዝመጠን ገንዘብ ኣብ ዶሞዝ ናይ ሜሲ እተውፅእ ዘላ ብናቶ ሓገዝ ኣብ ፀወታታት ሊጋን ፈረንሳ ፀብለል ክትብል ከም ዘይኮነ መቸም ኣይካትዕ ወነንቲ ፒኤስጂ ኣብዚ ኣጥቃዓይ ልዑል ትኩረት ዝገበሩ ኣብ ኤውሮጳ ፀብለል ኢሎም ወነንቲ ፅዋዕ ቻምፒዮንስ ሊግ ንምዃን እዩ ፒኤስጂ ኣብ ትሕቲ ዋንነት ንግስነት ቀጠር ካብ እተኣቶም ልዕሊ 10 ዓመታት እኳ እንተሓለፈን ቢልዮናት ፓውንድ ድማ ወፃየንተ ተገብረን እታ ክለብ ኪኖ ኣብ ናይ ፍፃመ ፀወታ ቻምፒዮንስ ሊግ ምብፃሕ ኣብታ ፅዋዕ ኢዳ ከተንብራይ ካኣለትን እዚ ድሕረ ባይታ ከም ዘለዎን ከሎ ግን ኣሰልጣኒ ማውሪሲዮ ፖቾቲኖ ነቲ ልዑል ግምት ተገይሩሉ ተሰጋጊሩ ዘሎ ሊዮነል መሲ ኣብ ቀዳሚቲ ጋንቱ ብኸመይ ኣገባብ ከሰልፎ ዝኽእል ዝብል ሕቶም እቲ ብቐዳምነት ዝለዓል ዘሎ እዩ ነዚ ሕቶ እዚ ብዙሕ መልስን ኣመራፂታትን ከም ዘለዎ እዮም ተንተንቲ ዝሕብሩ እቲ ቀዳማይ ሜሲ ክስለፈሉ ዝኽእል ስልቲ ፀወታ 4-2-3-1 እዩ ኣብዚ ስልቲ ፀወታ ከም ቁፅሪ 10 ሜሲ ክፃወት ክእል እዩ ኣርጀንቲናዊ ማውሪሲዮ ፖቾቲኖ ከም ኣሰልጣኒ ዝበዝሐ ግዜ ተግባራዊ ዝገብሮ ዝነበረን ዘሎን ስልቲ ፀወታ እዚኣ ቀዲሙ ዝተጠቕሰ እዩ ኣብዚ ጥበብ ፀወታ ከዓ ሜሲ ቁፅሪ 30 ማልያ ወዲዩ ኣብ ቦታ ቁፅሪ 10 ዝተለምደ ኣበርክቶ ክገብር ትፅቢት ይግበረሉ ኣብዚ ቅዲ ፀወታ እቲ ቀዳማይ ኣጥቃዓይ ኢምባፐ ክኸውን ከሎም እቶም 3 ብድሕሪ ዝፈረንሳዊ ዝስለፉ ድማ ሜሲ ነይማር ዲማርያን ክኾኑ ይኽእሉ እዮም ነዚ ዓይነት ኣሰላልፋ ብድሕሪት ቬራትን ቫይናልዱምን እንተ ደኣ ኣኽቲትካሉ ፒኤስጂ ክሳብ ክንደይ ሓያል ኮይና ክትቀርብ ከም እትኽእል ብዙሕ ኣይካትዕን ነዞም ክልተ ናይ ማእከል ኣከፋፍልቲ ሓደሓደ እዋን ናይ የማን ተኸላኻሊ ኣሽራፍ ሓኪሚን ከምቲ ኣብ ኢንተር ሚላን ዝሓለፈ ዓመት ዘርእዮ ዝነበረ ቁመና እንተ ደኣ ኣንፀባሪቑ ናብ ቅድሚት እናተወርወረ ክሕግዞም ይኽእል እዩ ኣብ ፀጋማይ መስመር ምክልኻል ዝስለፍ ጁልያን በርናትካ ኣብ ድሕሪት ንናይ ማእከል ተኸላኸልቲ ይድግፍ ማለት እዩ እቲ ካልኣይ ሜሲ ክስለፈሉ ዝኽእል ስልቲ ፀወታ ኣብ ፈሳሲ ቅዲ ፀወታ 4-3-3 እዩ ፖቾቲኖ ነዚ ዓይነት ቅዲ ፀወታ ተግባራዊ ክገብር እንተ ደኣ መሪፁ ኣብ ምክልኻል ዝተማሓየሸ ኣድህቦ ገይሩሎ ማለት እዩ ስለዚ ካብቶም ድሕሪ ኢምባፐ ዝስለፉ ተፃወቲ ዲማርያ ናብ ወንበር ተቐየርቲ ከምርሕ እዩ እቲ ኣብ ማእከል ሜዳ ንመስበር ምክልኻል ክሕግዝ ተባሂሉ ዝለኣኽ ሳልሳይ ተፃወታይ ድማ እድሪስ ጉየ ክኸውን ዝለዓለ ተኽእሎ ኣሎም ፒኤስጂ ብቕዲ ፀወታ 4-2-3-1 እቲ ስእኖ ህላውነት ናይ መንጣሊ ኩዕሶ ዝኾነ ተፃዋታይ ኣብ 4-3-3 ግን ብዝለዓለ መጠን ካብ ጉየ ክትረኽቦ ትኽእል እያ ቅዲ ፀወታ 4-3-3 ነቶም ኣብ ቅድሚት ዝስለፉ 3 ተፃወቲ ማለት ሜሲ ነይማርን ኢምባፐን እውን ከም ድላዮም ንኽተዓፃፀፉን ቦታ ክለዋወጡን ልዑል ናፅነት ክፈጥር ዝኽእል ዓይነት እዩ ሜሲ ኣብ ናይ ባርሴሎና ግዜኡ ዝበዝሐ ግዜ ኣብ የማናይ መስመር መጥቃዕቲ ዝስለፍ ነይሩ ስለዚ ነይማር ጎይታ ፀጋማይ መስመር መጥቃዕቲ ስለ ዝኾነ ብቐዲ ናይ ኣሰላልፋ ምስ ሜሲ ዘጋጩ ወላ ሓንቲ ነገር የብሉን ሜስን ነይማርን ከክንፎም ሒዞም ንስዋረ ዝሓዊሶም ኣብ ባርሴሎና ውሑድ ንዘይኮነ እዋን ተፃዊቶም እዮም
ምባፐም ከም ስዋረዝ ሙሉ አቦታው ትርትሽዓ ተክስ ለብዝኽል ተጻዋታይ ብዘይ ምኻኑ ግን እትና ተቀያየር ካም ጽዋቱ ተመራጺ ይኸውን ብዙሓት ተንተንቲ ብመሰረት ዝህብ ወሪቶም እቲ ዝበዝሐ ምቅያር ቦታ ጸወታ ንሜስን ምባፐን ዝተገድፈ ይኸውን እዛ ዓይነት ኣሰላልፋ ንነይማር ኣብ ጸጋማይ መስመር መጥቃዕቲ ልዑልና ጽነት ንኽረክብ ይኽእሎም ሜሲ ኣብ ዝኾነ ዝተጻበበ ቦታ ናይ ምጽዋት ዓቕሚ ዘለዎ ተጻወታይ ብምዃኑ ኣብ ዝቕዲ ጸወታ ከም ናይ መወዳእታ ኣጥቃዒ ኣብ ቦታ ቁጥሪ 9 ውን ክስለፍ ይኽእል እዩ እቲ ሳልሳይ ሜሲ ብዝግባእ ክጻወተሉ ዝኽእል ቅዲ ጸወታ 3-4-1-2 ኮይኑ ሜሲ ሓደ ካብቶም 2 ናይ መወዳእታ ኣጥቃዕቲ ብምዃን ዝለዓለ ቁመኑ ኣብ ሜዳ ጸወታ ከንጸባርቕ ይኽእል ፖቾቲኖ ኣብዚ ክረምቲ ንሰርጆ ራሞስ ኣፈሪሙ ስለ ዘሎም ካብቶም ዝፀንሑ 2 ተኸላኽልቲ ማለት ማርኪኖስን ኪምፐምበን ሓደ መታን ከየጉድል ኢሉ ነዚ ቅዲ ጸወታ ኣብ ማእከል ሜዳ ተግባራዊ ክገብሮ ይኽእል እዩ ዝብል ገምጋም ኣሎም በዚ ቅዲ ጸወታ እቶም 2 ናይ ክንፊ ተኸላኽልቲ ማለት ኣሽራፍ ሓኪምን በርናንትን ሙሉ ብምሉእ ናብ ቅድሚት ናይ ሙር ዋርና ጽነት ክረኽብዮም ኣብዚ ቅዲ ጸወታ ድሕሪ ሜስን ኢምባፐን ኣብ ቦታ ቁጥሪ 10 ክስለፍ ትፅቢት ዝግበረሉ ነይማር እዩ እዛ ዓይነት ቅዲ ጸወታ ንፒኤችጂ ናይ ማእከል ሜዳ ዓብላልነት ኣብ እዋን መልሰ መጥቃዕቲ ርግኣት ብዓብዩ ድማ ኣብ ኩሉ ሸነኻት ሜዳ ሚዛናዊት ክገብራ ስለ ዝኽእል ብዙሓት ተንተንቲ እቲ ኣሰልጣኒ ነዚ ቅዲ ጸወታ ክመርፅ ዝለዓለ ተኽእሎ ከም ዘለዮም ርእቶኦም ዝህቡ ፖቾቲኖም ነዚ ቅዲ ጸወታታት ወላ ተግባራዊ ይግበር ከም ኣሰልጣኒ ኸም ንሜሲ ዝርከቦም ኳኽብ ተጻወቲ ፒኤችጂ ብዝግባእ ኣብ ሜዳን ካብ ሜዳ ወፃእን ከም ማሓደር ይኽእል ዶ ዝብል ሕቶም እቲ ስዒቡ ዝለዓል እዩ ሜሲ ኣብ ባርሴሎና ወላ እኳ ድላዩ ዝገብር ዓይነት ተጻወታ እዩ ነይሩ ኢልካ ሙሉእ ብምሉእ ንምዝራብ ዝከኣል እንተዘይኮነን ግን ኣዝዩ ጸላዊ ምንባሩ ኣይከሓድን እዛ ኣጥቃዒ ናብ ፒኤችጂ ተሰጋጊሩሉ ኣብ ዘሎ እዋን ድማ ተራን ጋሻን ተጻዋታይ ክኸውን ይኽእል እዩ ዝብል ገምጋም ክህልዎ ኣይክእልን ንዕኡ ዝጥዕም ኣሰላልፋን ኣገባብ ጸወታን ኣይናይ ምዃኑ ርእቱ ክህብ ትፅቢት ይግበረሉ እቲ መስርሕ ድማ መሃብ ርእቶ ክኸውን ወላ ምስ ግዳድ ንመጻኢ እተጻወታይ ኣብታ ፈረንሳዊት ክለብ ብልዑል መጠን ክጸሉ እዩ ኣብዚ ሓድሽ ዓመት ስፖርት ፖቾቲኖም ብዙሕ ሓላፍነታት ተሰኪም እዩ ጸወታታቱ ከካይድ ዝሓለፈ ዓመት ወላ እኳ ኣብ ፍርቂ መዝነት ምስልጣን ፒኤችጂ እንተተረከበ ኣብ ሊግኣን ብሊለ ተበሊጹ ስለዚ ቀዳማይ ዕዮ ገዝኡ ናይ ፈረንሳ ናይ ሻምፒዮንነት ክብሪ ምርግጋጽ እዩ ማዕሪውን ልዕሊውን ዝስራዕ ድማ ናይ ቻምፒዮንስ ሊግ ክብሪ ምዕታር ኣሎ እዛ ኣሰልጣኒ ኣብዚ ስዕብ ዓመት ስፖርት ዝኾነ ምኽንያት ከቕርብ ዘይክእልን ዘይፍቀደሉን ዓይነት ኣሰልጣኒ ይኸውን ኣለኒ ዝብሎ ዝነበረ ሃጓፋት ኩሉ ተዓቢሱሉ ጥራይ ዘይኮነም እንደገና ከም ዘይነኩል ኮይን እዩ ተደፊኑሉ ዝርከብ ኣብ ነፍስ ወከፍ ሸነኻት ሜዳ ማለት ካብ ቦታ ቁፅሪ 1 ክሳብ 11 ፒኤችጂ 2 ብቕዓት ተጻወቲ ኣለዋ እዚ ብዙሒ ናይ ብቕዓት ተጻወቲ ንሓንቲ ክለብ ሓይሉ እኳ እንተኾነ ብዝግባእ እንተደኣ ዘይተመሓዲሩ ግን ጠንቂ ምብራር ኣሰልጠንቱ ንኸውን እዩ ናብ ድሕሪ ተመሊስና እንተደኣ ተመልኪትና ፖቾቲኖ ኣብ ታሪኹ ንየስፓኞል ሳውዛምተንን ቶተንሃምን ኣብ ዝዓለመሉ ናይ ቶተንሃም እኳ የሓይሽ እምበር ምስ ከዋኽብ ተጻወቲ ይሰርሕ ነይሩ ኢልካ ንምዝራብ ይኸብድ እዩ ኣብ ቶተንሃም እንተኾነ ልዕሊ ሃሪኬይንን ሶን ሂዩሚንን እዩ ዝስራዓን ዝጥመትን ነይሩ እዛ ኣሰልጣኒ ንፈለማ እዋን ልዕሊኡ ዝስርዑ ተጻወቲ ኣብ ፒኤችጂ ዝርኢ ዘሎም ስለዚ ነቶም ልዕሊኡ ግምትን ኣገዳስነትን ዝወሃቦም ተጻወቲ ብኸመይ ኣብ ሜዳን ካብ ሜዳ ወፃእን ሕጉሳት ገይሩ ከመሓድሮም እቲ ዝዓበየ ዕዮ ገዙ ይኸውን እዛ ኣሰልጣኒ ከምቶም ኣብ ሃገራዊት ጋንታ ኣርጀንቲና ብስፍሓት ዝረኣዩን ኣብ ዝሓለፈ ውሕድ ዓመታት ድማ ንባርሴሎና ዝመርሑን ዓይነት ኣሰልጠንቲ ኢዱ ንሜሲ ክህብ ድዩ ወላ ከም በዓል ፈርጉሰን ጋርዲዮላን ክሎፕን ንኩሎም ተጻወቲ ኣብ ትሕቲ ክንፍ እዩ ክጠርንፍ ድማ ሓቢርና ክርዮ ኢና ፒኤችጂ ንሊዮነል መሲ ዋናጩ ሊጋንን ቻምፒዮንስ ሊግን ከዕትራጥራ ኢላ ከምዘይትገዝኦ መቸም ፍሉጥ እዩ ሜሲ እንተዳ ንዓመት 35 ሚሊዮን ፓውንድ ይኽፈል ኣሎ ነታ ጋንታ ዝገብሮ ገንዘባዊ ኣታዊ ኸክንደዩ ክኸውን ዝብል ሕቶ ክለዓል ግድነታዊ እዩ ወነንቲ ፒኤችጂ ነቲ ንሜሲ ዝገብሮ ወፃኢ ተመሊሶም ኣታዊ ከም ዝገብሮ ከይተኣማመኑ ክንዲ ዝመጠን ገንዘብ ኣብ ዕድግናይ ተጻዋታይ ወፍሪ ኣይገብሩን እዮም ሜሲ ናብ ፒኤችጂ ካብ ዝሰጋገር ኣብዚ እዋን እዚ ዝሽየጥ ዘሎም ማልያ ናይቲ ተጻዋታይ ማእለያ ከምዘይብሉ እዩ ዝሕበር እዛ ጋንታ ኣብዚ ስዕብ ውሕዳት ኣዋርሒ እውን ሙሉእ ናይ ዓመት ደሞዝ እተጻዋታይ ካብ መሸጣ ናይ ማልያ ጥራይ ክትረክብ ከም እትኽእል ይግለጽ ንፋይናንሳዊ ሓይሊ ሜሲ ንምግምጋም ናብ ባርሴሎና ንድሕሪት ምምላስ ከገድሰና እዩ ዝቀደመ ናይ 4 ዓመት ናይ ባርሴሎና ኮንትራት ምስ ሜሲ ሙሉእ ዋግኡ ከባቢ 500 ሚሊዮን ኤሮ ማለት 594 ሚሊዮን ዶላር ምንባሩ ይሕ
يحبر مرباب حبريتا ماركا نابزم دايز سفيح مصنعتي نزغبرو كيلاتا توكي ساهم زغلطتم بارسيلونا كاب اترخبو زنبرت اتاودما عمتاوي كاب 130 كساب 300 مليون ايرو بغطتاوي هلاونت ميسي اتاغانتا اترخبو زنبرت يوم سلاز بي اي جي لكا كمنا بارسيلونا متن غنزب ولا ايتر كاب غنكام اتغبرو وفري حافيفو خترف كم زي كلا يطراطرن مسمم تاع ميسي ناي بي اي جي ناي اداغا واغام اوش تحصير غزي خعبيوم كاب زوانات حزام بي اي جي ابز خونه مداي اب اتغبرو واغا اداغام صبل الكتبل زخلا ميسي زبال ورقن المازن اب ايدالو مسل بي اي جي كسرحان كلافنا ناي زلليات كالات بزحي مسهلاونت ميسي اوش تحصير غزي خعبيوم ازي كم زلوان كلو اب صعب كل التعاملات ميدا بي اي جي بارك دي برينس ترايزي كونم بحفشام كلو صوتات الليغان ن ميسي كعزب بزلل تخاتاتالي كغبايوم سلازي بمنصر تلفزيون لعل عبيت ناي ترى عينت اب ليغان كمزغبيم ازي ناي ترى عينت عبيت دما بقطتام مس موسخ اتاوي ناي تلفزيون تكالات تحيزو ير ناي بي اي جي ستاديوم ام نفس وقف اغاطامي كحزو زخل متن حزبي 47 شحن 929 تعزبتيوم بي اي جي اب ميدا اب اتكايدوم غطمات ستاديوم ملو بملو بتعزبتي غطم كبليوم موسخ قطر تعزبتي موسخ اتاوي مالتيوم زي خبركم تخطاتلتي مربات كومشتاتوت يوبم صدرا بيت نكسنات قطر رابسن خل تشحن 10 تحدن ن بي اي جي خغز وان كلو اتا كلب درجه اوروبا معره كلبات ريال مدريد بارسيلونا مانشستر يونايتد تسرع عين برتن ون انت زاغانتا ابز 10 تعمتات بزغبر وصعريم انه زبلصه تصاواتك عسو غير عالم كوننو خيلو مالو ازي ناي زاغانتا بيت بوصيت زي سننت دا خوينو جن اتوفري ترغم البوي خون سلام كتتالكم يمسكن سلام